ኣገልግሎት ቴሌቪዥን ኤርትራ መደብ ዕላል ጥበባት እዩ። ሰላም፣ ከመይ ትኾኑ ክቡራትን ክቡራንን? ናይ ሎሚ ትሕዝቶና መቐጸልታ ናይ ዝሓለፈ ሰሙን ክኸውን እዩ። ኣብ ዝሓለፈ ሰሙን ምስ ስነ ጥበበኛን ደራሲት መጽሓፍ ዓወት ንሓፋሽ ብጽንዓት ዘዳለወት መንእሰይ፣ ናይ ፖለቲካዊ ሳይንስ ምህርትን ስነ ጥበበኛን መንነት ተፈሪ ዘካየድና ዕላል ነይሩ። ኣብ ዝሓለፈ ክፋል ብዛዕባ እቲ ብቋንቋ ጥልያን ዘዳለወቶ ታሪኽ ህዝቢ ኤርትራ ኣብ ክሳብዚ መድረኽ እዚ እንታይ ይመስል ነይሩ፣ እንታይ እንታይ መድረኻት ሓሊፉ፣ ኣብ ውሽጡ እቲ ሕብረተሰብ ኤርትራ ዘካየዶ በበይኑ ዓይነት ቃልስታት፣ ብዓብዪ ድማ ገዛእቲ ሓይልታት ኣብ መንነቱን ክብርታቱን ዘካየድዎ ኩለ መዳያዊ ዓመፅ ወይ መግዛእቲ ዝድህስስ ኣቕሪብና ነርና። ነቲ መጽሓፍ ንምስንዳእ ዘካየደቶ ጻዕሪ፣ ኣብኡ ዝተጠቐመትሉ ኣገባብ መጽናዕቲ፣ ዝተወከሰቶ ሓበሬታን ኣካላዊ ቃለ መሕተታትን እውን ዳህሲስና ነርና። ኣብዚ ካልኣይ ክፋል ዕላልና ድማ ኣብቲ ስነ ጥበባዊ ፍርያታ ዘተኮረ ክኸውን እዩ። ከም ዝፍለጥ ኣብ ዝተፈላለየ ናይ ድራማ፣ ትልሂት፣ ስነ ግጥሚ ኣተኪራ ትነጥፍ እያ። ግጥምታት ትደርስ እያ። ብዘይክኡ ድማ ኣብ በበይኑ ዓይነት መድረኻት ግጥምታታ ብኣካል ተቕርብ እያ። ስለዚ ናይ ሎሚ ትኹረትና ኣብ ስነ ጥበባዊ ፍርያታ ዘተኮረ ክኸውን እዩ። ምክትታልኩም ንዕድም። ደጊመ የመስግነኪ መንነት። ከምዚ ክጠቕሶ ዝጸናሕኩ እዩ፣ ኣብ ዝሓለፈ ነታ ሓፈሻዊ መጽሓፍ ከኣ ኣቕሪብና ነርና። ዓወት ንሓፋሽ ብጽንዓት ከኣ ገለ ክፋላት ተናኺፍና እያ። ሎሚ ናብ ግጥምታት ክንመጽእ፣ ምኽንያቱ ኣብ ዋዕላ መንእሰያት ህግደፍ ኣብ ብዙሕ ኣጋጣሚታት ብተደጋጋሚ ኣብ መደባት ደሃይ ደቂ ሓደ ልቢ ኣብ ነቕርበሉ እውን ግጥምታትኪ ይቐርብ እዩ እሞ፣ እስከ ግጥሚ ከመይ ክትርድእዮ፣ ካብ ግዜ ቁልዕነትኪ ብኸመይ እናማዕበልክዮ መጺኺ፣ ተራ ናይ ንባብ ምንባብ ኣብ ስነ ግጥሚ ዝህልዎ ጽልዋ ከ እንታይ እዩ ትብሊ? ግጥሚ እቲ ደለካ ኣብ ናይ ውሽጢ ሓሳብ ስነ ጽሑፍ እዩ፣ ብናተይ ርድኢት ማለት እዩ። ኣብ ክንዲ ብቃል ትገልጾ፣ ብጽሑፍ ጌርካ ትገልጾ ማለት እዩ። ስለዚ እቲ ቃል እንታይ ይኸውን ኣሎ? ፍልይ ዝበለ እዩ ድኸውን ዘሎ። ከምዚ ኣካዳማዊ ቋንቋ። ካብ ቋንቋ ናብ ቋንቋ ክፈላለ ይኽእል እዩ። ካብ ትግርኛ፣ ጥልያን፣ እንግሊሽ፣ ፍሬንች፣ ገለ ወዘተ ወዘተ ማለት እዩ። ገጣሚት እኮ ኣይኮንኩን፣ ግን ምናልባት ምስቲ ደለኒ ሃገራውነት ካብኡ ዝበቖለ ነገር እዩ። እታ ናይ መጀመርታ ግጥሚ ድቕርብኩላ ኸኣ ብ2008 እዩ ነይሩ። በዚ ኣጋጣሚ እዚ ኸኣ ንተኽሉ መሓሪ ገዲም ተጋዳላይ ኣብ ካተና ዘሎ ከመስግኖ እየ ደሊ። 2008 መጀመርታ ግዜ መደብ ደቕረብኩላ፣ ብድራርን ምርኢትን ብሳስዒት ማለት እዩ፣ ብጉጅለ ናይ ሂፕሆፕ በቲ ናተይ ስራሕ ማለት እዩ። ሽዑ እየ እቲ ግጥሚ ደቕረብኩሉ ንመጀመርታ ግዜ። ኣብ ትግርኛ ብዙሕ ደፋር ኣይኮንኩን ነይረ። ብጣዕሚ ሕፍረት ነይሩኒ። ሓፈር ከለኹ ግን ደፋር ነይረ ኣብ መድረኽ። ንከይጋገ ጋእጋእ ንከይብል፣ እዚ ተኽሉ መሓሪ ብጣዕሚ እዩ ደፋፍኣኒ ነበረ። መዓልታዊ እንዳደወለ ኣንቢብካያ ዶ ኣጽኒዕካያ ዶ እንዳበለኒ፣ ካብኡ ንንየው እየ ጀሚረ ማለት እዩ። እዚ መደብ እዚ ናይ 2008 ድመደብክዎ ወይ ከዓ ደዳለኽዎ፣ ብኣታዊ ነይሩ፣ ብገንዘብ ማለት እዩ። ብ10 ዩሮ እዩ ነይሩ ተዘይተጋግየ። እቲ ኣታዊ ኸ ንደቂ ሰባት ዝዳለኽዎ እዩ ነይሩ መደብ ማለት እዩ። ካብኡ ንንየው ከዓ ዳርጋ ኣብ ቀጻሊ 20 ሰነ ድዩ በዓል ናጽነት ድዩ ኣብ ዋዕላታት YPFDJ ክሳብ ሕጂ ኸ ብግጥሚ እየ ድኸይድ ኣለኹ ማለት እዩ። ሕራይ፣ ኣብተን ተቕርብየን ከምዚ ክትጠቕስዮ ዝጸናሕኪ ኣብ ሃገራዊ ትሕዝቶ ዘተኮረ እዩ ኢልኪ እሞ፣ እቲ ተራ ናይቲ ማሕበረኮም ንዓኺ ከም ፈታዊት ሃገራ፣ ከም ኩሉ ዜጋ ብዛዕባ ሃገራ ትግደስ ንክትኮኒ ካብ ግዜ ቁልዕነትኪ ኣትሒዙ እንታይ ተራ ነይርዎ? ማሕበረኮም ዳርጋ ማሕበር ፍቕሪ ክብሎ ይኽእል እየ። ኣብ ካታንያ ጥርናፈ ነይርና ኣለና፣ ካብ ውዳበ ስለ ዘለና ከም ስድራ ኮይና ኢና ዓቢና ኩላና ማለት እዩ። ካብኦም ዳርጋ ኣይተፈለኹን። ሕጂ ብዙሕ ተራ ነይርዎ። ከምቲ ብቐዳማይ ዝበልክዎ ትምህርቲ ድዩ፣ ኣኼባታት ድዩ፣ ብዝኾነ ኣጋጣሚስ ዳርጋ ብሓንሳብ ኢና ዘለና ማለት እዩ። ካብኦም ስለ ዘይወጻኹ እየ ኸኣ ኣመና ሃገራዊት ኮይነ ማለት እዩ። እዋ፣ ጽቡቕ። ኣብ ቋንቋ ኸ? ኣብ ቋንቋ ምምዕባል፣ እቲ ንባዕሉ እቲ ሓሳባትካ ብግጥሚ ንምስራዕ፣ ምኽንያቱ ኣብ እቲ ንኣብነት ማለት እዩ፣ ከም ሕቶ እውን ከቕርበ፣ ኣብ ብጽሕዎ መንነተይ ትብል ግጥሚ ኣብ ዋዕላ መንእሰያት ህግደፍ ኣቕሪብኪ ነይርኪ። እዚ ከም ዝኣመሰለ ኣብ ደገ ዝዓበየ መንእሰይ ከምዚ ዓይነት ከቕርብ ብዙሕ ትጽቢት የብሉን። ኣነ እውን ጽሒፎም ድሃቡኺ እዩ ድመስለኒ ነይሩ። ብጽሕዎ መንነተይ፣ መንነትሲ ኩሉ እዩ። መንነትካ ተዘይፈሊጥካስ ነብስኻ እውን ኣይትፈልጣን ኢኻ ማለት እዩ። ምስታ መጽሓፍ ሓደ ነገርሲ ተመሳሳሊ ነገር ክገብር ኣለኒ፣ ክጽሕፍ ኣለኒ። ኣብዚ ኣኼባ ክሳተፍ እንተ ደኣ ኮይነ ማለት እዩ። ሃንደበት እዮም ሓቲቶምኒ እምበር ግጥሚ ከቕርብ ኢለ ከማን ኣይሓሰብኩን ነይረ ዝሓለፈ ዋዕላ። ሕጂ ፍሉይ ነገርስ ክገብር ኣለኒ። ካብቲ ናይ ግዜ ጥንቲ ጀሚረ ክሳብ ሕጂ ዘለናዮ ግዜ ድዩ ክሳብ ናይ ግዜ ናጽነት ሓደ ግጥምስ ፍሉይ ኢለስ ክጽሕፍ ኣለኒ፣ ከቕርብ ኣለኒ ኢለ ጽሒፈያ። ነታ መንነተይሲ ብጽሕዋ። መንነተይስ ክትፈልጡ ኣለኩም። መንነት መን ምዃና። መንነት ማለት ኤርትራውነት ማለት እዩ። ሕጂ እቲ ኤርትራውነት ዝበሃል እንታይ ምዃኑ ወይ መን ምዃኑ ክፈልጥ ኣለዎ ኢለ በቲያ ደላትኒ ዓቕመይ እየ ግጥሚ ኣቕሪበ እምበር ከምዚ ፍሉይ ክስታይ ኣይ ሕራይ፣ ኤርትራዊ መንነት ክትብሊ ከለኻ ከ እንታይ ማለት እዩ? ኤርትራዊ መንነት ደኣ እሞ መግለጺ እውን ኣይትረኽበሉን ኢኻ። ኤርትራዊ መንነት ኩሉ እዩ። ኤርትራዊ ክትብል ከለኻስ ጻዕረኛ፣ ኤርትራዊ ክትብል ከለኻ ሓርበኛ፣ ተጋዳላይ፣ ተስፋ ዘይቆርጽ ህዝቢ። ኤርትራዊ መንነት ኩሉ እዩ። ብዓብዩስ ፍቕሪ፣ ማሕበራዊ ፍቕሪ ማለት እዩ፣ ወይ ከዓ ማሕበራዊ ህይወት እዩ እቲ ኤርትራዊ መንነት። ትዝክርዮ ዶ ገለ ካብቲ ትሕዝቶታት ግጥምታት ሕጂ? ካብቲ ዝሓለፈ ዓመታት ኣይዝክርን እየ። ካብ 2009 ኣትሒዘ ክሳብ ሕጂ ማለት እዩ። ግን እዚኣ ናይ መወዳእታ ብጽሕዎ መንነተይ ምናልባት ሓደ ክፋላት እስከ በሊ ክብል እስከ። እኽእል እየ። ብጽሕዎ መንነተይ። ብህግቲ መዳርግቲ ኣልቦ ደጋ ወይነ ደጋ ቆላ መሪጽካ ትነብሮ። ቀይሕ ባሕሪ ኣሎ። ብጽሕዎ መንነተይ። ብህግቲ መዳርግቲ ኣልቦ ደጋ ወይነ ደጋ ቆላ መሪጽካ ትነብሮ። ቀይሕ ባሕሪ ኣሎ ግርማ ዘልበሶ ብቆሊ ምብራቓዊ ቦታኣ ኩሉ ዝሃርፎ። መንነት ኣሎ ብቐንዱ ንዓለም ብምስጢር ዘራጉዶ። ኣስላማይ ክሰናይ ንእሻ ዓቢ ኣብ ሓደ ማኣዲ ዝወራረስ ባህሊ። ናራቢ ኣያ ትብል። ሕራይ፣ ሕጂ ኣብዚ ነዚ ግጥሚ እዚ ንክትሰርዒ ዝሓገዘኪ ሓበሬታ፣ ሓሳብ ወይ ከዓ ዝደረኸኪ ምኽንያት ከ እንታይ እዩ? ኣብቲ ኣጋጣሚ። ዝበዝሐ ግዜ ሲ ግጥሚ ዝኾነ ኤርትራዊ መንእሰይ ክጽሕፍ ከሎ ሃገራዊ ግጥሚ፣ ዝበዝሐ ግዜ ታሪኻዊ ግጥሚ ኣይኮነን። ብዛዕባ ሃገራዊ ወይ ገድሊ ወይ ዘለናዮ ግዜ ማለት እዩ። ካብ 91 ወይ ከዓ ካብ 70ታት ወይ ካብ 80ታት ማለት እዩ። ሕጂ እቲ ታሪኽ ሲ ብግጥሚ እውን ክፍለጥ ኣለዎ። ካበይ ተበጊስና፣ ኣበይ ኣለና፣ ናበይ ከ ንኸይድ ኣለና ማለት እዩ። ሕጂ ካብዘን ሰለስተ ነጥብታት ሒዘ እየ እቲኣ መንነት ክትፍለጥ ኣለዋ ብግጥሚ ማለት እዩ። ጽቡቕ። ደጋጊምኪ ክትገልጽዮ ከም ዝጸናሕኪ፣ ኣብታ መጽሓፍ እውን ብድሕረዋይ ገበር ተጋዳላይ ነብሱ ረሲዑ ከም ዘይተፈጥረ ትብል እውን ኣላትኪ። እስከ ቁሩብ ኣብኣ እውን ገለ ክንብል፣ ሓደ ስለምንታይ እታ ሓሳብ ወይ ድማ እታ ዓረፍተ ነገር ኣቕሪብኪያ ኣለኺ? ድሕሪኡ ካበይ እያ ትብገስ? እንታይ መልእኽቲ ኸ ክተመሓላልፊ ኢልኪ ትሓስብያ? ተጋዳላይሲ ነብሱ ተዝፈትዋ ነይሩ፣ ሃገር ኤርትራ እውን ኣይምሃለወን፣ ህዝቢ ኤርትራ እውን ኣይምሃለወን ማለት እዩ። ፍቕሪ ሃገር ስለ ዝነበሮ፣ ስለ ዘለዎ፣ ፍቕሪ ህዝቢ ስለ ዘለዎ ወይ ከዓ ስለ ዝነበሮ እዩ ነብሱ ረሲዕዋ ንበረኻ ዝወፈረ ማለት እዩ። ተጋዳላይ ተዘይህሉ ነይሩስ ንሕና እውን ኣይምሃለናን። ንእስነቱ ረሲዑ፣ ፍቕሪ ስድራ ከየስተማቐረ እዩ ንሜዳ ወፂኡ ማለት እዩ። ምናልባት እቲ ክብረት ናይ ተጋዳላይሲ፣ ብናተይ ኣረኣእያ ማለት እዩ፣ እናጠፍአ ይኸይድ ስለ ዘሎ፣ ክንዝክሮ ጽቡቕ ይመስለኒ። ጽቡቕ እዩ፣ ኣገዳሲ እዩ። ተጋዳላይ ንመን እዩ ሰንኪሉ? ተጋዳላይ ንመን እዩ ተጋዲሉ? ተጋዳላይ ኸ ንመን እዩ ተሰዊኡ? ቀጻሊስ ንነብስናስ ክንሓታ ኣለና። ከምቲ ንሳቶም ዝተጋደሉስ ንቕጽሎ ኣለና ዲና? ኣብ መስመሮም ኣለና ዲና? ኣብ ሕድሮም ኣለና ዲና? ከመይ ንኸይድ ኣለና? ወላ ምስኦም ከማንሲ ተዕልናስ እውን ሃሳይ ኣይኮነን። ጽቡቕ ነገር እዩ፣ መኽሰብ ደኣ እምበር ክሳራ ኣይኮነን። ሕጂ ካብዚ ተበጊሰ እየ ተጋዳላይ ንነብሱ ረሲዕዋ ከም ዘይተፈጥረ። ተጋዳላይሲ ተስፋ እዩ ነይርዎ፣ ሓቦ ነይርዎ፣ ኒሕ ነይርዎ፣ ፍቕሪ ነይርዎ ደኣ እምበር፣ ነብሱ ሒዙ እዩ ከይዱ እምበር ካልእ ወላ ሓንቲ ኣይሓዘን ማለት እዩ። ነዚኣ ሕጂ ዓባይ ሓሳብ ኣስፊርኪ ኣለኺ። በሊ ናብ ትልሂት ክንሰግር። እዚ ኮሪዮግራፊ ዝበሃል ርእሱ ዝኸኣለ ኣገዳሲ ኣተሓሳስባታት ዘለዎ፣ ዝተጸንዐ ናቱ መግለጺታትን ትርጉማትን ዘለዎ እዩ። እስከ ቅድም በቲ እንታይ እዩ ሳዕስዒትን፣ ካብ ሳዕስዒትን ትልሂትን እንታይ እዩ ፍልልዩ? እንታይ እንታይ ኸ ከማልእ ዝግብኦ? ሳዕስዒትን ትልሂትን ዳርጋ ተመሳሳሊ ነገር እዩ። ብድልየት ሰብ ክጅምር ይኽእል እዩ፣ ብትህቦ ድዩ፣ ብዝኾነ ነገር ማለት እዩ። ብድልየት ክትጅምር እንድሕር ኮንካ ግን ኩሉ ግዜ ትምህርቲ ወይ ዝኾነ ክላስ ክትወስድ ኣለካ፣ ክትማዕበሎ እንድሕር ደሊኻ ማለት እዩ። ገሊኡ ሰብ ብንእሽቱ ገለ ዝጅምሮ ሰብ ኣሎ፣ ወይ መሕለፊ ግዜ ወይ ከም ስራሕ ገለ ገለ ማለት እዩ። ሳዕስዒትን ወይ ትልሂትን ግን ጥበብ እዩ። ጥበብ ጥራይ ዘይኮነ ስራሕ እዩ፣ ቀዋሚ ስራሕ ማለት እዩ። ናተይ ኢልካ ትሕዞ እንድሕር ኮንካ፣ ንቐጻሊ ንዝኾነ ነገር ገለ ክትማዕበለሉ ክትሰርሓሉ ትኽእል ኢኻ ማለት እዩ። ገሊኡ ከኣ ደይኣምነሉ ሰብ ኣሎ ማለት እዩ። ከምዚ ስራሕ ሳዕስዒትሲ ከም ትርፊ ግዜ። ትርፊ ግዜ ግን ኣይኮነን። ስነ ጥበብስ ትርፊ ግዜ ኣይኮነን። እቲ ዝዓበየ ስራሕን ድኻምን ኣብ ስነ ጥበብ ይመስለኒ ብናተይ ክሳይ ማለት እዩ። ብሳዕስዒትካ ብዙሕ ነገራት ክትመሓላለፍ እውን ትኽእል እያ። መልእኽቲ ማለት እየ። ኣፍካ ከይተዛረበስ ብኣካላትካ ማለት እዩ። ዝኾነ ሕማቕ ድዩ፣ ጽቡቕ ድዩ፣ ፍቕሪ ድዩ፣ ጽልኢ ድዩ፣ ዝተፈላለየ መልእኽቲ ሲ ነቲ ተዓዛባይ ክትሪኦ ትኽእል ኢኻ ማለት እዩ፣ ዓቕሚ ተሊካ። ካብ ጓል 5 ዓመት ኣቢልኪ ኢኺ ኣብኡ ክትነጥፊ ጀሚርኪ። ዝረኸብክዮ መኣዲ ትምህርቲ ከሎ ዶ? ብስሩዕ ይኹን ብዘይስሩዕ ካብ ዝተፈላለዩ ክኢላታት ዝቐሰምክዮ ፍልጠት እንታይ ኣሎ? ብድልየት እየ ጀሚረ፣ ፈትዎ ስለ ዝነበርኩ። ምናልባት ግን ከም ትርፊ ግዜ ኢለ ጀሚረ እየ ነይረ። ድሓር ግን እንዳዓበኹ እንዳዓበኹ ከም ናተይ ኢለ ሒዝዮ ማለት እዩ። ሕጂ ሰለስተ መዓልቲ ኣብ ሰሙን እየ ድመሃር ነይረ። ወርሓዊ ንኽፍለሉ ኢና ማለት እዩ። ከክልተ ሰዓት ኢና ንመሃር ነርና። ከምዚ ቤዚክ ድኸውን ነገር ኣሎ፣ ቅድሚ ናብቲ ሳስዒትን ወይ ናብቲ ምርኢት ምኻድ ማለት እዩ። ስለ ዝፈትዎ ናተይ ስራሕ ስለ ዝኾነ ክሳብ ሕጂ ኣብኡ እየ ደለኹ ማለት እዩ። ግን ካብ ዓመት ናብ ዓመት እንታይ ኣበይ ደረጃ በፂሐ ኣለኹ ክትብል ኣለካ። 10 ዓመታት ዝሰርሐሉ እንድሕር ኮይነ እንታይ ከሲበ ወይ ከዓ እንታይ ተማሂረስ ምስ ተማሃርኩ ኸ ክምህር እኽእል ድየ ክትብል ኣለካ። ተማሂርካዮ ናብ ሓፋሽ ዘይትዝርግሖ እንድሕር ኮንካ፣ ዘይትምህረሉ እንድሕር ኮንካ ትርጉም ድበሃል የብሉን። በርከስ ኩሉ ነገርሲ ክወራረስ ኣለዎ። ከምኡ ኢለስ ኣይነብርን እንዳኣረኩ ገለ ስለ ድኸይድ እቲ ናተይ ሞያስ ናብ ካልኦት መንእሰያት ክመሓላልፎ ኣለኒ ማለት እዩ። ስለዚ ሳስዒት ኩሉ ነገር እዩ ንዓይ። ሳስዒት ንባዕሉ ዘረባ እዩ፣ ዕላል እዩ። ትግርኛ ድዩ፣ ሂፕሆፕ ድዩ፣ ኩናማ ድዩ፣ ሓፈሻዊ ነገር ማለት እዩ። ባህሊ እዩ። እዋ፣ እቶም ቀንዲ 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 ሕጂ ንኣብነት ሓደ ተላሃይ ክንብል ተኮይና ፅኑዕ እዩ። ትልሂት ተኢልና እቲ ንዑ ዝደርስ ሰብ ኣሎ። ሙዚቃ ምስ መፀት ንዑ ተን ይስኣል እዩ። ነድፊ የውፅኣሉ እዩ። ኣቃውማ፣ ግዜ፣ ፍርዲ፣ ምስቲ ህርመት ዝኸይድ ኣካላዊ ምንቅስቃስ፣ ኣካልን ኣእምሮን ኣጣሚርካ ተቕርበሉ ጥበብ እዩ። ስለዚ እቶም መሰረታውያን ትመሃርዎም ማለት እዩ። መብዛሕትኡ እዋን ምስ ተዓዛብኻ ዘለካ ዝምድና ኣሎ፣ ምስ መንፈስካ ዘለካ ምትእሳር ኣሎ። እቲ ክትላ ናይ ብሓቂ ስምዒት ኮንካ ክትዋሳእ እንተኾንካሲ ኣገደስቲ ነገራት ኣለዋ። እተን መጀመርያ ዝተምሃርክየንን ደሓር እውን ኣብ ውድድር ኣቲኺ ዝተዓወትኩምሉ ስለ ዘሎ እየ ነዚ እውን ኣስፍሕ ኣቢልኪ ምእንቲ ክትገልፅዮ። እንታይ መጀመርያ ፈሊጥኪ፣ እቲ እንታይ ሓጊዝኪ፣ ኣብቲ ውድድራት ከ ብኸመይ ተሳቲፍኩም? መጀመርታ ኣብዚታት ሕፍረት ኣየሰርሕን እዩ። መስትያት ኣሎ ኣብቲ ፕሮቫ ንገብረሉ ማለት እዩ። ምስ ነብስኻ ኢኻ ትዕልል። መጀመርታ ድፍረት ክህልወካ ኣለዎ ምስ ነብስኻ ማለት እዩ። ትሓፍር እንድሕር ኮንካ ግን ኣብ መድረኽ እውን ደይብካ ክትስርሐሉ ኣይትኽእልን ኢኻ። ምስ ተዓዛባይ ክትዕልል ኣይትኽእልን ኢኻ ማለት እዩ። ምስ ነብስኻ ጽቡቅ ጌርካ ምስ ፈተሽካያ፣ ጽቡቅ ጌርካ ምስ ደፈርካላ፣ ነብስኻ ሲ ትሪኣ ኣለኻ። ነብሰይስ ከመይ ገይሩ ይንቀሳቐስ ኣሎ? ንመጀመርታ ግዜስ ኢኻ ትሪኦ ዘለኻ ማለት እዩ። ብድሕሪኡ ነዚ ደረጃ እዚ ምስ ሰገርካ መምህር ኣሎ፣ ንሱ እዩ ድምህረካ። 10 ኮይንካ ሓደ ሰብ ክትመስል ኣለካ። እቲ ክዳን ሓደ ድዩ፣ ጨጉሪ ሓደ ክኸውን ኣለዎ፣ ኩሉ ነገራት ሓደ ክኸውን ኣለዎ ማለት እዩ። ኣመና ደፋር ክትኾን ኣለካ ማለት እዩ። ነቲ ትገብሮ ዘለኻ፣ ትሰርሖ ዘለኻ ነገር ክተፍቅሮ ኣለካ። ፍቕሪ ተዘየለ ወላ ሓደ ማለት ከምዚ ትርጉም ዝበሃል የብሉን ማለት እዩ። ስኢልካ ትሰርሓሉ እንድሕር ኮንካ ግዜኻስ ተጥፍኦ ኣለኻ ማለት እዩ ኣብ ኮንቱ። ምናልባት መዓልታዊ ልምምድ ንገብር ስለ ዝነበርና ዝያዳ ከም ድደፍር ገይሩኒ ማለት እዩ። መምህር ኢኻ ዝያዳ ድርእየካ ወይ ድፈርደካ ማለት እዩ። ከምዚ ግበሪ፣ ከምዚ ኹኒ፣ ከምዚ ኣይትኾኒ፣ ናብ ምድሪ ኣይጥምቲ፣ ናብ ተዓዘባይ ክትርኢ ኣለካ፣ ፍሽኽ በሊ፣ ከምዚ ግበሪ፣ ገለ ኩሉ ነገርሲ ንሱ እዩ ድብለካ ማለት እዩ። ሕጂ ኣብ ከምዚታት ኣብ 3 ዓመት ብፍላይ ካብ 2014 እንደ ዝያዳ ኣብ ሂፕሆፕ እንደ ኣትየ፣ ቅድሚ ኣብ ላቲን፣ ኣብ ክላሲካል። ኣብ ላቲን ኣሜሪካ ናይ ኣትየ ነይረ። ብድሕሪኡ ኸዓ፣ ቅድሚኡ ኸዓ ብክላሲክ እየ ጀሚረ ማለት እዩ፣ ዳንሳ ክላሲካ። ካብ 2004 ከዓ ብሂፕሆፕ ጀሚረ ማለት እዩ። ካብኡ ኒው ከዓ 3 ዓመት ኣብ ፕሮቫ ጥራይ ኢና ነርና። ዓመታዊ ምርኢት ነርና፣ ኣብ ክሪስማስ ድዩ ኣብ ዝኾነ በዓል ናይ ጥልያን። ብድሕሪኡ ከዓ ኣብ ውድድር ኣቲና። ውድድር ክትብል እንድሕር ኮንካስ ነብስኻስ ኣብ ፈተና ተእትዋ ኣለኻ ማለት እዩ። ምስ ጉጅለኻ ማለት እዩ። ሕጂ ኣብ ሓደ ጉጅለ ዝተፈላለየ ጠባይ እዩ ዘሎ። ሕጂ ምስ ኩሉ ኢኻ ክትሰምዓ ዘለካ። ኩሉ ሲ መምህር እዩ። ስለ ኣብ ላዕሊ ደረጃ ስለ ዝኾነ መምህር ኮይኑ እሞ ኣነ ወላ ሓንቲ ክብል ኣይክእልን እየ ወይ ወላ ሓንቲ ነገር። ሓደ ሰብ እንድሕር ተጋግዩስ እንዳተጋገየ ስቕ ኢለ ክሪኦ ኣይክእልን እየ። ተጋግየ ከለኻ ከምዚ ኢለ ገለከስ ክብለሉ ኣለኒ ማለት እዩ። ሕጂ ክትሰማማዕ ኣለካ፣ ክትረዳዳእ ኣለካ ማለት እዩ። ነዚ ነገራት ሰጊርካ ኸዓ ውድድር ኢኻ ትኣቱ። ውድድር ከኣ እቲ ዝዓበየ ነገር እዩ። በርከስ ቀዳማይ ውድድር እንድሕር ሰጊርካ ኣለኻ ናብ ኤውሮጳ ደረጃ ውድድር ክትወዳደር ትኽእል ኢኻ፣ ናብ ዓለማዊ ደረጃ ማለት እዩ። ሕጂ ምስ ከምኡ ከኣ ተስፋ ወይ ሞራል ስለ ዝረኸብኩ ምናልባት እየ ቀጺለ እየ። ሞራል ወይ ተስፋ ካብ ገዛና ወይ ካብ መምህራን እንተዘይረክብ ነይረ ኣይምቐጸልኩን። ገሊኡ ኸዓ ከምዚ እንዳፈትዎ፣ ሓደ ሞያ ይፈትዎ ምሽ፣ ሞራል ወይ ተስፋ ወይ ዝኾነ ነገር ገለ ክስእን ከሎ ይገድፎ ማለት እዩ። እዚ ኸዓ ድኹም ሰብ እዩ ዝበሃል። ሕራይ፣ ጽቡቕ። ሕጂ እቲ ኣብ መንጎ እቶም ጸዓዱ ክንደይ ካልኦት ዜጋታት ወይ ድማ ጸለምቲ ነይሮም? ኣነ ሓንቲ እየ ነይረ። ካብ ቅድም ካብ ጓል 5 ዓመት ከለኹ ሓፍተይ ነይራ። ሓፍተይ ከም ምሳይ ዝዓበየት ማለት እዩ። ክልቴና ኢና ነይርና ኤርትራውያን። ብድሕሪኡ ግን ካብ ሳስዒት ናብ ተዋስኦ ሰጊረ። ማለት ክልቲኡ ነገር እየ ደማልኦ ነይረ ማለት እዩ። ተዋስኦ ኸዓ ዝያዳ ኣብ ሚድየም ስኩል እንድየ ጀሚረ ነይረ፣ ግን ብ2014 ምስ ኤማኑኤላ ፒስቶነ፣ ደራሲት እያ፣ ብደረጃ ጥልያን እያ ትሰርሕ፣ ዓባይ ተዋሳኢት እያ። ምሳ እየ ጀሚረ። ኣብኡ ዳርጋ 18 ሰባት ኢና ነርና፣ ዝተፈላለዩ ዜጋታት ኢና ነርና። ካብ ኣፍሪቃስ ዳርጋ ሴኔጋል፣ ኮንጎ፣ ግብፂ፣ ካብ ኤዥያ ከዓ ኣብ ፓኪስታን፣ ኣፍጋኒስታን፣ ፊሊፒን ገለ ኢና ነርና፣ ብዙሓት ኢና ነርና። ሕጂ ከምዚ ቀዋሚ ምርኢት ገለ ኣይነበረን። እንታይ ደኣ፣ ኣብ ሰሙን ሓንቲ መዓልቲ ኢና ንራኸብ ነርና። ካብኡ ሓሳባት ተዋሂብና፣ እቲ ዝበለፀ ሓሳብ ከዓ ኣውፂና ኢና ምርኢት፣ ከም ምርኢት ጌርና ክሳይ የብልና ማለት እዩ። እቲ ድርሰት ከዓ ናተይ እዩ። ከም ኣጋጣሚ ከምዚ ኮነ ኢለ ዝፀሓፍኮ ዝሰርሓኮ ገለ ደይኮነ፣ ኣጋጣሚ ምስ ፀሓፍኮ ምስ ኣንበብኮ ከዓ እታ ድርሰት ናተይ ኮይና ማለት እዩ። ሕጂ እቲ ቀንዲ ኣርእስትና ከዓ ብዛዕባ ስደተኛ እዩ። ስደተኛ ኤርትራዊ ኣብ ስደት ከመይ ኢሉ ዝነብር፣ ብባሕሪ ከመይ ገይሩ ባሕሪ ሰጊሩ ናብ ኤውሮጳ ዝኣቱ፣ ኤውሮጳ ከመይ እያ ትመስል፣ እዚ እዩ እቲ ክስታይና፣ እቲ ስራሕና ማለት እዩ። ኣብኡ ዳርጋ ብቐጥታ ኢኹም ተቕርብዎ። ድሰኣል ኣይኮነን፣ ብህያው ኢኹም ተቕርብዎ። ሕጂ ሓደ ተዋሳኣይ ንህያው ምርኢት ብቑዕ ንክኸውን እንታይ እንታይ ክገብር ኣለዎ? እቲ ዝዓበየ፣ ማለት ውበት እንድዩ። ተዋስኦ ልምምድ እዩ። ልምምድ ጥራሕ ዘይኮነ ምስራጽ ኣብ ነብስኻ እዩ። ከም ትነብሮ ክትመስል ክትክእል ኣለካ። ስለዚ እንታይ ዓይነት ቀጻሊ ልምምድ ትገብሩ ነርኩም? እቲ ኣካላዊ ብቕዓት ንምጥንካር ተባሂሉ ስፖርት እውን ምስኡ ሓንጎል ኣፈታትሕ እዩ። ኣቓልቦኻ ናብኡ ከም ትገብር ይድግፍ እዩ እሞ፣ ኣብዚ ኸ እንታይ እንታይ ትገብሩ ነርኩም ኣብቲ ልምምድ? ኣብ ወርሒ ሲ ዳርጋ ሰለስተ ኣርባዕተ መዓልቲ ምርኢትና ነቕርብ ነርና፣ ብዘይ ዕረፍቲ ማለት እዩ። ኣብ ካታንያ ጥራይ ደይኮነ፣ ኣብ ካታንያ፣ ኣብ ቤት ትምህርቲ ድዩ፣ ኣብ ቲያትር ድዩ፣ ኣብ ዝተፈላለየ ኣብ ቤት ምግቢ ድዩ፣ ኣብ ወላ ኣብ ደገ ኢና ምርኢት ነቕርብ ነርና ማለት እዩ። ኣብ ሰሙን ዳርጋ ሽዱሽተ መዓልቲ ኢና ፕሮቫ ንገብር ነርና። ድሕሪ ካብ 2015 መወዳእታ 16 መጀመርያ ማለት እዩ። ኣብ መዓልቲ 6 ሰዓት፣ 5 ሰዓት ኢና ልምምድ ንገብር ነርና። ኣብ ሓደ ቲያትር ተዓፂና ምስ ተሃሩ ደሎ ገለገለ ደሎ ድኻም ኣሎ። ግን ነቲ ነገራት ነቲ ስራሕ ስለ ትፈትዎ ኣይሰልቸካን እዩ፣ ድኻም እውን ኣይስማዓካን እዩ ማለት እዩ። ኣብቲ ፕሮቫ ደይኮነ ወይ ልምምድ ደይኮነ፣ ተዓዛባይ ከም ደሎ፣ ሓፋሽ ከም ደሎ ኢልካ ብሓንጎልካስ ክትሓስብ ኣለካ። እቲ ስራሕና ኩሉ ነገር ብቐጥታ እዩ። ማይክሮፎን ኣይንጥቀም ኢና፣ ብፕላይባክ ኣይኮና ንሰርሕ፣ ኩሉ ነገር ብድምፅና እዩ ማለት እዩ። ተዋስኦ ክንብል ከለና ከዓ ሓሶት ደይኮነ ሓቀኛ ህይወት እዩ። ነቲ ጠባይ ሒዝካዮ ዘለኻስ ከመይ ገይረ ንዕኡ ክመስል ኣለኒ? ክመስል ጥራይ ደይኮነ ኣብቲ ቀንዲ ጠባይስ ክትኣቱ ኣለካ። ፅሉል እንድሕር ኮንካ ፅሉል ክትኾን ኣለካ። ጥዑይ እንድሕር ኮንካ ከዓ ጥዑይ ክትኾን ኣለካ። ከምኡታት ገለ ማለት እዩ። ሕጂ ድኻም ኣሎ፣ ፃዕሪ ይሓተካ እዩ፣ መስዋእቲ ኩሉ ነገር ማለት እዩ። ብዙሕ ኣታዊ እውን ኣይትረኽበሉን ኢኻ። ምክንያቱ ኣብቲ መጀመርታ ብፍላይ ብስነ ጥበብ ክሳራ ደኣ እምበር መክሰብ ኣይትረኽበሉን ኢኻ። ግን ትዓግበሉ እንድሕር ኮንካ፣ ትኣምነሉ እንድሕር ኮንካ ብፍላይ ከዓ ሓደ መዓልቲ ኣብቲ ዝለዓለ ደረጃ ክትበፅሕ ትኽእል ኢኻ እየ ድኣምን ማለት እዩ። ክሳብ ሕጂ ከዓ ኣብቲ ስራሕ ኢና ዘለና። ቁሩብ ኣብዚ ትምህርቲ ምስ ጀመርኩ ዩኒቨርሲቲ ኣብዚ ዝሓለፈ ክልተ ዓመታት ግን ስለ ዝበርትዓኒ ክስታይ ገይረ እየ ነይረ እምበር። ተራ ናይ እታ ዳይሬክተር ከ ከመይ ነይሩ? ተራ ናይ ዳይሬክተር፣ ዳይሬክተር ኮይና ነይራ፣ ከምዚ ኣዴና ዳርጋ። ናይ ኩሉ ሓሳባት እያ ትሰምዕ። ከምዚ ንላዘብ ኢና ነርና። ልዝብ እዩ ነይሩ ደኣ እምበር ከምዚ ኖ፣ ከምዚ ኣይኮነን፣ ከምዚ ክኾን ኣለዎ ገለገለስ ኣይትብልን ነይራ። ምኽሪ እዩ ነይሩ፣ ልዝብ ነይሩ፣ ኩሉ ነገር ማለት እዩ። ዝያዳ ግን ምናልባት እቲ ድገልፆ ዝነበርኩ ሓሳባት ድግፎ ስለ ዝነበረት፣ እቲ ዝበዝሕ ግዜ ኣርእስትና ብዛዕባ ኤርትራ እያ ነይራ። ኤርትራስ ኩሉ ግዜ ነይራ ማለት እዩ። እቲ ዝነኣሰ ድዩ ወላ ኣብቲ ዝዓበየ ቦታ ትሕግዘና ነይራ። ከምዚ ዳይሬክተር ኣይኮነትን ነይራ ግን። እቲ ተመኩሮኣ ኸ፣ እቲ ተመኩሮኣ ንኣብነትሲ ኣብ ኢንዳስትሪ ፊልም ናይ ጥልያን ትሰርሕ ነይራ። ካብኡ ርእሳ ክኢላ እያ መፅያ ደላ። ንስኻትኩም ከዓ መንእሰያት ኢኹም፣ ካብ ንኣሽኹም። ሕጂ ኣብ ብዘይካ እቲ ብፅሑፍ ዝቐርብ ኣተኣላልያ እዩ መብዛሕትኡ እዋን ግድን ኣይኮነን። ምስ ብርሃን ድምፂ፣ ኣቃውማ፣ ምስ ጠባያትካ ተኣሳሲሩ ከማእዝነካ ሓደ ዳይሬክተር። ናይ ገፁ ነፀብራቕ እውን ይምህረካ እዩ። ሕጂ ኣብ ብራኸን ምትሓትን ናይ ድምፂ ንባዕሉ ከመይ ነይሩ? ንኣብነት ኣብቲ ድርሰት ከ ትግርኛ ኣቲኹ ዶ? ትግርኛ ኢተ ነይረ ክግርመካ። እቶም ምሳይ ዝነበሩ ዳሕራይ ግዜ ከማን ከምዚ ይቐንኡ ነይሮም። ኩሉ ግዜ ዲኺ ትግርኛ ተእትዊ፣ ኩሉ ግዜ ዲኺ ብዛዕባ ኤርትራ ክትዛረቢ ይብሉኒ እዮም ነይሮም። እንተ ብባንዴራ ድዩ እንተ ብገለ ድዩ ገለገለስ እታ ኤርትራ ነይራ ዝኾነ ነገር ማለት እዩ። ሕጂ ከምዚ ንኽረአ ኢለ ደይኮነስ ህይወተይ ምስ ናይ ኤርትራ ነገር ሓደ ስለ ዝኾነ ካብኡ ወፅየስ ወይ ካብኡ ተፈልየ ክዛረብ ወይ ክዋሳእ ኣይክእልን እየ። እታ ዳይሬክተር እውን ተቃውሞ ርእየላ ስለ ዘይነበርኩ ከምዚ ኣብ ዝኾነ ነገር ገለስ ትድግፈኒ ነይራ። ናይ መወዳእታ ምርኢት ድስራሕናሉ ኣብ 2016 ኣብኡ ዝያዳ ክሳይ ደበርኩሉ ከምዚ ጠጠው ኢለ ካብኡ ድሕሪ ንስ ኣይሰራሕኩን። ዓወት ንሓፋሽ ከም ዝብሉስ ንኩሎም ገይረ እዮም። 16 ኢና ነርና። ዓወት ንሓፋሽ ኢልና ዛዚምናያ እታ ምርኢት። ሕጂ ዓወት ንሓፋሽ እንታይ እዩ ይብሉኒ። ሕጂ እታ ትርጉም ኣይነገርኮምን። ኣብ ሓንጎለይ መፅያትኒ ሃንደበት እያ ኣይፀሓፍኳን። ዓወት ንሓፋሽ ኢላ ዛዚምያ። ዓወት ንሓፋሽ ኢላ ምንካ ሰለስተ ግዜ ደጊምናያ ማለት እዩ ብሓንሳብ። እንታይ እዩ ዓወት ንሓፋሽ እንታይ ማለት እዩ? ሕጂ እቲ ኣደማምፃኻ ክሳይ እዮም፣ ከምዚ በርትዒ እዮም ድልዎ ነይሮም ማለት እዩ። ሕጂ ዓወት ንሓፋሽ ከምዚ እዩ ኢለ በብሓደ ገለ ይትርጉመሎ ማለት እዩ። ሕጂ ከይተረድኦም ኣብ መስመር ናተይ ኣትዮም ማለት እዩ። ዋ፣ እዚ እቲ ሓደ ካብቲ ስነ ጥበበኛ ሃገሩ፣ መንነቱ፣ ባህሉ ከንፀባርቐሉ ዝኽእል መገዲ ወይ ኣፍ ደገ እዩ። እስከ ናብ ድርቕ ዝበለ ሕቶታት ክሓተኪ። ተራ ምስሊ፣ ጽቡቕ ምስሊ፣ ባህሊ፣ ክብርታት፣ ብዓቢኡ ድማ ብዙሕ እዋን ኣዕሚቑና ክንገልጾ ዘይከኣልና ዘለና ታሪኽና ምምሕላፍ፣ ተራ መንእሰይ እንታይ ክኸውን ኣለዎ? እቶም በብቋንቁ ዝተፈላለየ ጸጋታት እዩ ንባዕሉ ሕብራዊ ቋንቋ፣ ብዙሕ ቋንቋ ምህላው። እሞ ከመይ ኣለና? እቶም መንእሰያት ከ እንታይ ክገብሩ ኣለዎም ኢኺ ትብሊ? መንእሰይ መንእሰይ እዩ። ኣብ ንኡስ ዕድመ ስለ ዝኾነ ዓቢ ክኾን ኣይክእልን እዩ፣ ቆልዓ ክኾን ኣይክእልን እዩ። ከም ዕድሚኡ ድኸይድ። ዓቢ እቲ ገዲም ወይ እቲ ዓቢ ሰብ ዝበሃል ታሪኹ ተዘይገሊጽዎ፣ እቲ መንእሰይ ከም ኣቦኡ ወይ ከም ኣዲኡ ክኾን ኣይክእልን እዩ። ሕጂ እቲ ጸገም ኣብቶም ዓበይቲ እየ ድብል ኣነ። ብፍላይ እዞም ሰብ ታሪኽ ዝበሃሉ፣ ሓፈሻዊ ግን እቲ ኤርትራዊ ሰብ ዝበሃል ኣብ ታሪኽ ኣገላልጻ ጸገም ኣለዎ። ኮፍ ኢሉ ምስ ደቁ ኣይዕልን እዩ። ንደቁ ግዜ ኣይህብን እዩ። ኣብ ሃገር ጥራይ ድጎይ። ኣብ ሃገር ጥራይ ድጎይ እንድሕር ኮይኑ ግን ንደቁ ግዜ ተዘይሂቡ፣ እቲ ሃገር ትሰጉም ኣላ። እቶም ደቁ ግን ከም ኣቦኦም ከም ኣዲኦም ኣይኮኑን እዮም። ስለዚ እቲ ዝዓበየ ተራ ካብ ዓበይቲ እየ ድብል ኣነ። ቀጻልነት ግን ኣብ መንእሰይ እውን ክኸውን ኣለዎ። በርከ እቲ መንእሰይ፣ እቲ ዓብን ንእሽቶን ሓደ ክኸውን ኣይክእልን እዩ። ኣብ ዝተፈላለየ ዘመን ስለ ዝተወልደ ስለ ዝዓበየ ማለት እዩ። ግን መንእሰይ ቁሩብ ነቲ ኣቦኡ ወይ ኣዲኡ ንስድርኡ ክመስል ተደኣ ክኢሉ፣ ምናልባት ኣብ መስመር ክኣቱ ይኽእል እዩ። ኣብ ምውርራስ እውን ክቕጽል ይኽእል እዩ ማለት እዩ። ስለዚ ዓቢ ንእሽቶ፣ ድሕሪ እቲ ንእሽቶ ኸ እንታይ መን ኣሎ ንብል እንድሕር ኮይና፣ እንዳቐጸለ እንዳቐጸለ ክኸይድ ኣለዎ ማለት እዩ። ኣብ ታሪኽ ምውርራስ ዳርጋ ሕጂ ኢና ንጀማምር ዘለና እየ ድብል ኣነ። ኣብ ሃገራውነት ኢና ጸኒሕና ደኣ እምበር፣ ታሪኽ ንብል እንተ ደኣ ኮይና፣ ዳርጋ ኤርትራዊ ታሪኹ ዝፈልጥ ሰብ እንተ ደሎ እውን ኣይስማዕንን እዩ። ኣስፋሕ ኣቢሉ ማለት እየ። ኣንበብቲ ኣይኮናን፣ ሰማዕቲ ኢና። እዝኒ ትሰምዕ እንድሕር ኮይና ግን፣ ምስ ግዜ ምስ ግዜ ክትርስዖ ትኽእል እያ፣ ተዘይጽሒፋቶ ማለት እዩ፣ ተዘይሒዛቶ። ሕጂ ምስ ከምኡ፣ ታሪኽ፣ ኩሉ ግዜ ኣብ ታሪኽ ተመርኪስና ክንዛረብ ኣለና። ሃገራውነት ሲ እኹል ኣይኮነን። ታሪኽ ትፈልጥ እንተ ደኣ ኮይንካ፣ ካብ ሓደ ሰብ ጥራይ ደኾነ ወይ ካብ ሓደ መጽሓፍ ጥራይ ደኾነ፣ ካብ ዝተፈላለየ፣ ካብ 10፣ ካብ 20፣ ካብ 30 ሰባት ድዩ፣ መጽሓፍቲ ድዩ፣ ማስ ሚድያ ድዩ፣ ሰሚዕካ፣ ኣንቢብካ፣ ኣብ ሓደ ተጠርንፎ፣ ኣነ ታሪኽ እፈልጥ እየ፣ ክዛረብ እኽእል እየ ክትብል ትኽእል ኢኻ ማለት እዩ። ጽቡቕ። እሞ ንዓኺ ንኸምዚ ክትገብሪ ማለት እዩ፣ ቤት ጽሕፈት ይኹኑ፣ ወላዲትኪ ትኹን፣ ካልኦት እንታይ ተራ ነይርዎም? ኣብ መወዳእታ ኸኣ መጻኢ እንታይ መደባት ኣለኪ? እቲ ቀንዲ መሰረት ካብ ገዛና እንድዩ። ካብ ማሕበረኮም፣ ካብ ካታንያ፣ ካብ ቤት ጽሕፈታት፣ ብፍሉይ ግን ድዝክራ ትሪንዳ ሸዋነሽ ኪሮስ ኣብ ሮማ ዝነበረትሉ ግዜ ማለት እዩ። ዳርጋ ንሳ ተዘይትህሉ ነይራስ ክንድዚ እውን ኣይምደፈርኩን ነይረ። ናታ ተስፋ፣ ናታ ሞራል ስለ ዝረኸብኩ፣ ብቀጻሊ ኣብ ሮማ ትኹን ወላ ሕጂ ኣብ ኣስመራ መጺኣ ብቴሌፎን ድዩ ብኣካል ድዩ፣ ሞራላ ስለ ዘየቋረጸቶ፣ ኣብ ደይ ሕማም እየ በጺሐ። ኣብ ሕማም ሃገር ዝበሃል ኣቢለ ማለት ኣብ ህይወተይ ሲ ብዙሕ፣ ትሪንዳድ ብዙሕ ተራ ነይርዋ፣ ብዙሕ ተራ ኣለዋ። በዚ ኣጋጣሚ እዚ እውን ብልቢ እየ ክመስገና ይደሊ። መጻኢ መደባትኪ? መጻኢ መደባተይ ንዓን ቀስ ኢልኩም ትርእይዎ። ቀስ ኢልኩም ካብ ትሰምዑ ብዙሕ ሓሳባት ኣለኒ፣ ብዙሕ ድሌታት ኣለኒ። ኣብ ሳልሳይ ክፋል። ንሕና እውን ካብዚ ዘለኽዮ ዓቢኺ ንብዙሓት ማለት እዩ ቀዳማይ ክፋል ምስ ተፈነወት ብዙሓት ተኸታተልቲ ጽቡቕ ርእይቶታት፣ ጽቡቕ ሓሳባት ኣቕሪቦም እዮም። ስለዚ ንስኺ እውን ካብ ዘለኽዮ በርቲዕኪ ኣብ ዝሓሸን ዝሰፍሐን ዝዓበየን ዕማማት ናይ ህይወትን ናይ ስነ ጥበብን ክትረኽቢ በዓል ሙሉእ ተስፋ እየ። ካልእ ግዜ ተራኺብና ኸዓ ገምጋም ዝኾነ ናይ ጉዕዞ ክንገብር ተስፋ ገብር። ሎሚ ግን ደጊመ ብስም ተኸታተልቲ የመስግነኪ። ይቐኒልና። መርሓባ፣ ነመስግና ኢና። ዝኸበርኩም ተኸታተልትና፣ ንክልተ ክፋላት ዝቐጸለ ዕላል ምስ ስነ ጥበበኛን ናይ ታሪኽ በዓልቲ ሞያን ናይ ስነ ፍልጠት ፖለቲካ ምህርትን መንእሰይ መንነት ተፈሪ ዘካየድናዮ ዕላል በዚ ንዛዝም። ከም ሎም ብካልኦት ትሕዝቶ ክንራኸብ ኢና። ክሳብ ሽዑ ብሩኽ ቅነ።